ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ከም ወትሩ ዝተፈላለየ ሕቶታት ሒዝናልኩም ቀሪብና ኣለና። ብቁፅሪ ቴሌፎን 12 24 74 ብምድዋል ክትሳተፉ ንዕድም። ኣብ መስመር ሰብ ኣለና። ሄሎ። ሄሎ። ሰላማት። ከመይ ሄሎ? ግርም፣ ከመይ ኢልካ? ሰላም፣ ጽቡቅ። መን ክብል? ሜሮን። ሜሮን መን? ሜሮን ሃብቶም። ሜሮን ሃብቶም። አዎ። ካበይ ኢኻ ሜሮን? ሜሮን ካብ ኣኽርያ። ኣኽርያ። አዎ። ሓራይ ሜሮን፣ ቀዳማይ ደዋሊ ኢኻ ናይ ሎሚ፣ ክትዕወት ተስፋ ገብር። ካብ ቁፅሪ 1 ክሳብ 10 ሓንቲ ክትመርፅ። ቁፅሪ 10። ቁፅሪ 10። ቀዳማይ ደረጃ እዚኣ ተተዓዊትካ ናይ 110 ካርድ ሞባይል ሽልማት ክህልወካ እዩ። አዎ። ናብ ታሕቲ ክንሰግር ኢና። ኣብ ሃገርና ኣብ ዕቃበ ኣግራብን እንስሳ ዘገዳምን ፍሉይ ዝኾነ ያታ ወይ ክብሪ ዘለዎ ብሄር ኣየናይ እዩ? እያ እታ ሕቶ። ስለዚ ክልተ ዕድል እየን ዘለዋኻ። ክልተ ዕድል ጥራሕ። ዓፋር። ብሄረ? ዓፋር። ዓፋር። ቁኑዕ መልሲ። ብሄረ ዓፋር። 110 ኣውሒስካ ኣለኻ። ስለዚ ናብ ካልኣይ ደረጃ ንኺድ ወይስ? ያሞ ንኺድ። ንኺድ። ሓራይ ክትዕወት ተስፋ ገብር። ኣብ ካልኣይ ደረጃ ቁፅሪ? 10። ቁፅሪ 10 ካልኣይ ደረጃ እውን። ሓራይ፣ እዚኣ እውን እታ ሕቶ ድሮ መፅያ ኣላ። ክንሪኣ ኢና። አዎ። ሓርማዝ ኢልና፣ ጋሽ ባርካ እንተ ኢልና፣ ኣድጊ በረኻ ኢልና እንታይ ንብል? ሓርማዝ ኢልና ጋሽ ባርካ፣ ደቡባዊ ቀይሕ ባሕሪ? ኣይመለስካያን፣ ምስናይ ይቕሬቱ ሜሮን። አዎ። እዚኣ ክትምልሳ። ዕድል እስኪ ሃበና ምሁር። ዕድል ሃበና ሓንሳእ። ዝያዳ እሞ ብዙሕ ዕድል ዘድልያ ኣይኮነትን። እዋ፣ ሓንቲ ዋላ። ሓንቲ ዕድል? እዋ፣ ሓንቲ። ሓራይ ናይ መወዳእታ ሓንቲ ዕድል። ለምን? ሓርማዝ ኢልና ጋሽ ባርካ ተኢልና? ኣድጊ በረኻ ኢልና? ኣድጊ በረኻ ኢልና። ኣድጊ በረኻ ኢልና። ቀልጥፍ ኢልካ በል ፈትና። ኣይትፈልጣን ኢኻ ሓቀ? ኣይ። ግምት ኢኻ ዘለኻ። ምግማት ተኾይና ቅልጥፍ ኢልካ ምግማት ሓይሽ። ጋሽ ባርካ ኢልና ኣለና። ጋሽ ባርካ እንደገና? አዎ። ኣይኮነትን። እታ ቅንዕቲ መልሲ ሰሜናዊ ቀይሕ ባሕሪ እያ። ዋይ። እታ ሕቶ ተረዲኣትካ ኣላ፣ ምሽ? ሓራምዝ ኣብ ጋሽ ባርካ እዮም ብብዝሒ ዝርከቡ። ዋይ። ኣድጊ በረኻ ድማ ኣብ ሰሜናዊ ቀይሕ ባሕሪ እዩ ዝርከብ። ስለዚ ሜሮን እታ 110 እውን ክንከስራ ኢና ማለት እዩ። ካልእ ግዜ ክትዕወት ተስፋ ገብር። እዋ። ኢልና። ሓራይ ናብ ካልእ ደዋሊ ክንከይድ ኢና። ሄሎ። ሄሎ። ሰላማት፣ መልሲ ኣብ መስመር። ግርም፣ መን ክብል? ናትናኤል ይበሃል። ናትናኤል? እዋ። ናትናኤል መን? ናትናኤል ዳንኤል። ካበይ ኢኻ ናትናኤል? ካብ ባረንቱ። ባረንቱ። ሓራይ ናትናኤል፣ ተስፋ ገብር ትዕወት ንስኻ እውን። ኣብ ቀዳማይ ደረጃ ብዘይካ ቁፅሪ 10 ካልኦት ቁፅርታት ኣለዋ። ቁፅሪ 9። ቁፅሪ 9። ካብ ታሕቲ ንላዕሊ ኢና ንኸይድ ዘለና ሎሚ። ሓራይ፣ ኣብ ባረንቱ እንተ ደኣ ኣለኻ፣ ኣብ ጋሽ ባርካ ምትእስሳር ኣለዋ እዚኣ፣ ሓንቲ መደብ ፈኒና ነርና ነዚኣ ትምልከት። ስለዚ ትፈልጣ ኢኻ ኢለ ግምት። እታ ሕቶ ክንከይድ ኢና ብሓባር ክንሪኣ። ኣረ። ኣብ ኤርትራ ካብ ዝርከቡ ኣትማን ክንደይ ሚእታዊት እዮም ተጓዳእቲ ወይ መርዛማት? መረፃ ኣለዋ ድዩ? ምርጫ የብላን፣ ግን ሰለስተ ዕድል ክበካ እየ ነተን ሚእታዊት ክትረኽበን። ስለዚ እቶም ተጓዳእቲ ኣትማን ክንደይ ሚእታዊት እዮም? ብሚእታዊት ማለት እዩ። ኣብ ዶክተራት ኣብ ስቱድዮ መደብ ሰሪሕና ኣላ ነርና፣ ኣብ ናትራን መደብ ሰሪሕና ኣላ ነርና። ነዚኣ ትምልከት ተዳሪኻ እየን። ኣለኻ ዶ ናትናኤል? እዎ፣ ኣለኹ። ኣራይ፣ ቀጽል በል። 40 ሚእታዊ። ሓንቲ ዕድል ከይዳ። ኣጆዋ፣ ፈትን፣ ዕድል እያ ማለት እዩ፣ እንተ ደኣ ዘይፈለጥካያስ ዕድል እያ። እዎ፣ 70 ሚእታዊ። ኣይኮነትን። ቁሩብ ከተቐራሪብናዮ ዶ? ሓንቲ ኣንፈት ክበካ? እዎ። እቶም መርዛማት ኣዝዮም ውሑዳት እዮም ምስቶም ዘይመርዛማት ኣናጻጺርካ። ስለዚ ሓንቲ ዕድል እያ ተሪፋትካ ዘላ። ናይ 5 ሚእታዊት ፍልልይ እንድሕር ኣምጺኻ፣ እዎ። ከም ቅብልቲ ክንሓስባ ኢና። ዕድልካ ማለት እዩ እንተ ደኣ ገሚትካ። 15 ሚእታዊ። 15 ሚእታዊት። ናይ 10 ጌርካ እታ ፍልልይ ናይ 10 ሚእታዊት። ስለዚ እታ መልሲ ክንሪኣ ኢና። 25 ሚእታዊት እዮም ተጓዳእቲ ወይ መርዛማት፣ እቶም 75 ሚእታዊት ተጓዳእቲ ኣይኮኑን ማለት እዩ። ስለዚ ናትናኤል፣ ምስናይ ይቕሬቱ ኣይተዓወትካላን። ኣትማን ብሓፈሻ ኮነ ኢሎም ኣይኮኑን ዝጓድኡ፣ ነብሶም ንክከላኸሉ እዮም ዝጓድኡ። ስለዚ ሰብ እንተ ደኣ ተንኪፎም እዮም ግብረ መልሲ ዝህቡ እዮም ዝብሉ ናቶም ሞያውያን። ንእግረ መንገድና ናትናኤል ኣይመለሳን፣ ናብ ካልእ ክንሰግር ኢና። ሄሎ። ሄሎ። ሰላማት። ሄሎ። ግርም፣ መን ክብል? ገብረዝጊ። ገብረዝጊ? እዋ። ገብረዝጊ መን? ሚካኤል። ገብረዝጊ ተስፋ ሚካኤል? ሃብተ ሚካኤል። ሃብተ ሚካኤል። እዋ። ካበይ ኢኻ ገብረዝጊ? ካብ ተሰነይ። ተሰነይ። ሓራይ፣ ጽቡቕ ዕድል ምንየልካ። ናይ ጋሽ ባርካ እየን እዘን ክልተ ቴሌፎናት ተቐቢልናየን ዘለና ናይ መወዳእታ። እዋ። እዞም ቅድሜኻ ዝደወሉ ክልተ ሰባት ኣጋጣሚ ተዓወቱን። ስለዚ ክትዕወት ተስፋ እገብር። ቁጽሪ 10ን 9ን ተመሪጸን እየን። እዋ። ንኺድ በል። 7። 7። ሓራይ፣ እዛ ሕቶ እዚኣ ምስ ሕርሻ ወይ ምስ እንስሳታት ትርክብ ኣላ። እዚ ሕቶታት ናይ ሕርሻ ኣቕሪብናዮ ዘለና ብምኽንያት መዓልቲ ምግራብ እዩ። ምስ ሚኒስትሪ ሕርሻ ተሓባቢርና ዘውፃናየን ሕቶታት እየን። ስለዚ፣ እታ ሕቶ ክንከይድ ኢና ብሓባር። ኣራይ። ኣብ ኤርትራ ኣብ ምጽናት ካብ ዝርከቡ እንስሳ ዘገዳም ሰለስተ ጥቀስ። ኣብ ኤርትራ? ኣብ ምጽናት ካብ ዝርከቡ እንስሳ ዘገዳም ሰለስተ ጥቀስ። እቶም እንስሳ ዘገዳም ኣለዉ ኣብ ኤርትራ፣ ግን ቁጽሮም እናወሓደ እናወሓደ ይኸይድ ስለ ዘሎ ኣብ ሓደጋ ኣለዉ ከይጸንቱ ማለት እዮም። ሓደ ሽዱሽተ ዝኾኑ እንስሳታት ኣለዉ። ካብዚኦም እዚኣ ተሰለስተ። ኤርትራዊት ጠለቤዱ። ሓደ ንፉዕ፣ ጽቡቕ መልሲ። ሓሪሽ ወይ መፍለስ? ኣሎ ዲኸ መፍለስ ኣብዚ እዋን እዚ? ኣራይ፣ ነብሪ? ነብሪ፣ ቁኑዕ። ሓንቲ ተሪፋ ኣጆኻ። ንስኻስ ዋላ በዘን ክልተ ከማን ክንበካ ኢና። ግን ኣጆኻ ግን። ኣራይ። ነብርን ኤርትራዊት ጠለቤዱን። ጠለቤዱን፣ ኣራይ። ሓንቲ ተሪፋ። ኣራይ። ክትፍትን ዲኻ? ሰለስተ እያ ትብል ተሓተካ። ዓጋዜን? ዓጋዜን፣ ቁኑዕ መልሲ፣ ኣንበሳ። ስለዚ ተን መልሲ ክንሪአን፣ ዓጋዜን ኣላ፣ ነብሪ፣ ዒው፣ ኣድጊ በረኻ፣ ሓርማዝ፣ ኤርትራዊት ጠለቤዱ። ስለዚ ገብረዝጊ ጽቡቕ መልሲ፣ 110 ኣውሒስካ ኣለኻ። በቃ፣ ተኣኽለኒ እያ። ተኣኽለካ? እዋ። ጽቡቕ፣ ጽቡቕ። ኣራይ። ንሕና እውን መኽፈቲ ይኾነና። እዋ። ንመጀመርታ ግዜ ከምዚኣ፣ ድሕሪ ነዊሕ ከምዚ ንረከብ ኣለና፣ ኣኽለኒ ዝብል። ስለምንታይ ኢኻ ደኣ? ዋ። እንደ ያ፣ ሎሚ ሳልሳይ መዓልታ እንድያ ተኣትወለይ ደላ? እዋ። በቃ፣ እታ ቀዳመይቲ የብላ እሞ፣ እታ ካልኣይቲ ምስ ከድኩ ኸዓ ኣጋጣሚ ታሽሙ ይኸውን። ጽቡቕ፣ እዋ። ክልተ ግዜ ከምኡ ተጋጢሙካ። በዚ ኸዓ ይምልስ፣ ኣብቲ ደይናተይ ከኣ ይምልስ። ጽቡቕ፣ ጽቡቕ። ብሰላም 110። ኣራይ፣ ኣራይ፣ የቐንየልና ገብረዝጊ ሃብተ ሚካኤል ካብ ተሰነይ፣ ነመስግነካ። ተሳትፎኻ ኣይፈለየና። 110፣ ናይ 110 ካርድ ሞባይል ከነስግረልካ ኢና ብሞባይልካ። ናብ ካልእ ደዋሊ ክንከይድ ኢና። ሄሎ። ሄሎ። ሰላማት። ሰላም። መን ክብል? ቶማስ። ቶማስ መን? እስጢፋኖስ። እስጢፋኖስ። ካበይ ኢኻ ቶማስ? ደበይቶ። ደበዚቶ ኣስመራ። ሓራይ ቶማስ፣ ካብ ቁፅሪ 1 ክሳብ 10 ክትመርፅ ትኽእል ኢኻ፣ ብዘይካ 7፣ 9ን 10ን። 4። 4። ተማሃራይ ዲኻ? እወ። ማዕከናት ዜና ክትከታተል ዲኻ? እወ። ፅቡቅ። ክንደይ ክፍሊ ኢኻ ትመሃር? ታሽዓይ። ታሽዓይ? እወ። ሓራይ። ክትዕወት ተስፋ ገብር። እዛ ሕቶ እዚኣ ብቐጥታ ናብኣ ክንሰግር ኢና። ሓራይ ክንከይድ ኢና። ኣብ ሃገራዊ መዓልቲ ምግራብ ወይ ሓምላይ ወፍሪ ንዕውቲ ዞባ ዝወሃብ ዝለዓለ ሽልማት እንታይ ተባሂሉ ይፅዋዕ? ሃገራዊ መዓልቲ ምግራብ ነዚ መደብና ሎሚ እውን ብኡ ምኽንያት ኢና ምስ ምግራብን እንስሳ ዘገዳምን እንስሳታትን ተኣሳሲርና እዚ ሕቶታት ተቐሪቡ ዘሎ። ትፍትና ዲኻ? ኦ፣ ፍትነ። ሕጆኻ ንኺድ በል። ፈትና በል። ኣለኻ ዶ ቶማስ? ኣለኹ። ሓንሳብ ፍትን ኣለኹ። ብውሽጢ ልብኻ? ኣራይ። ኣይሰማዕኩኻን ስለ ዝኾንኪ። እንታይ ትሓስብ ኣለኻ? ሓምላይ ወፍሪ። ሓምላይ ወፍሪ እቲ መደብ እዩ። እታ ሕቶ ተረዲኣትካ ድያ ንፀርቲ? እስከ ድገመለይ። ኣብ ሃገራዊ መዓልቲ ምግራብ፣ ሃገራዊ መዓልቲ ምግራብ ዝበሃል ኣሎ፣ ዓመታዊ ዝኽበር ማለት እዩ፣ ወይ ድማ ሓምላይ ወፍሪ ከዓ ይበሃል እዩ ንሱ። ብዞባ ደረጃ ፅቡቕ ስራሕ ዝሰርሐት ዞባ ሽልማት ወሃባ እዩ። እቲ ሽልማት እንታይ እዩ ዝበሃል? ሰሚዕካ ትፈልጥ? ኣብነታዊት ዞባ። ኣብነታዊት ዞባ ግን ሽም ኣለዎ። እቲ ሽልማት ስም ኣለዎ። ነቲ ኣብነታዊ ዞባ ሽልማት ወሃብ እዩ። ኣብ ማዕከናት ዜና ሰሚዕካ ትፈልጥ ዲኻ? ብዙሕ ግዜ ዜና ስራሓሉ እዩ። ኣይፈለጥካዮን ቶማስ ሓቀይ? لا، ሓንሳ። ናይ መወዳእታ ዕድል፣ እ? ኣይፈለጥኩን። ኣይፈለጥካዮን፣ እዋ። ካልእ ግዜ ክትዕወት ተስፋ ንገብር ቶማስ። ሕጂ ካብ ሕጂ ፍለጣ። እታ ሽልማት ድማ እዩ ዝበሃል። ድማ ገረብ እዩ። ኣራይ ቶማስ፣ ነመስግነካ። ካልእ ግዜ ክትዕወት ተስፋ ንገብር። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኢኹም ዘለኹም። ኣብ ደንደን ሚድያ ይፍኖ እዩ እዚ መደብ እዚ፣ ብቐጥታ ይፍኖ። ኣብ ዩቲዩብ እውን ክትረኽብዎ ትኽእሉ ኢኹም። ኣብ ደንደን ሚድያ ኣብኡ ዝመጽእ ርእይቶታት ወይ ኮመንትስ ኣሎ። ካብኡ ገለ ከነርእየኩም ኢና። ሕጂ ነተን ናብአን ክንሰግር ኢና። ሓደ ብጻይ እንታይ ኢሉ ጽሒፉ ኣሎ? እተን ሃይላይት ወይ ከልኪልናየን ዘለና፣ ክኣትዋ ዘይደለናየን ቃላት እየን። ቁርብ ርትዕ ዝበላ ቃላት ኮይነን። ስለዚ ብሓፈሻ እንታይ ድብል ዘሎ? ናይ ጸዓዱ ስም ስለምንታይ ኢኹም ትመርጹ? ትፈልጡ ዶ ነዞም ባሮት ካብ ኣፍሪቃ ምስ ኣምጽእዎም ኣስማቶም ከይጥቀሙ ከም ዝኸልከልዎም? ሽምን መንነትን ጎኒ ጎኒ ዝኸይድ። ስለምንታይ ኢኹም ከይተሰከፍኩም ወይ ከይሓፈርኩም ካልእ ስም ተውፅኡ? ናይ ጸዓዱ ስም ማለት እዩ። ደቅና ኣብ ኤውሮጳ ተወሊዶም ጸዓዱ ከድምፅዎ ዘይክእሉ ተሓቢንና ንውላድና ሓበን፣ ናጽነት፣ መሪሕ ኢልና እናሰመናዮም ሲ ኣብ ማእከል ዓድኹም ኮይንኩም ናይ ጸዓዱ ስም ከተውፅኡ ጽቡቕ ኣይኮነን። ንኽብርኹምን መንነትኩምን እንታይነትኩምን መን ምዃንኩም ስምኩምን ቋንቋኹምን ክትጥቀሙ ይብል ኣሎ። እዚ ብጻይ ስልጣነ ኣይኮነን ድማ ስም ናይ ጸዓዱ ምውጻእ ወሲኹላ ኣሎ። ናብ ካልእ ኮመንት ክንከይድ ኢና። ክብሪ ኣብ ርእሶም፣ ሰላም ንኹለኹም ደቂ ኤረይ። ኣነስ እዛ መደብ ብጣዕሚ እንድያ ትስሕበኒ። ገዛ ብጽሕ ክብል እየ ቲቪ ዝውልዕ። ስለዚ ነዞም ኣብ ደገ ዘለና ንሳተፈሉ መንገዲ ከተናድዩ ኢልና ኣሎ። ክብሪ ኣብ ርእሶም። ሓንቲ ሳልሰይቲ ክንውስኽ ኢና። መርሓባ ደቂ ኤረይ፣ እንቋዕ ብሰላም መጻእኩም። ተናፈቕቲ፣ ብጣዕሚ ጽቡቕ ዘሎ ፕሮግራም ቀጽልዎ። ብፍላይ መልሲ ናይ ጀምዓ ናብ ኤርትራ እዩ ዝመልሰና። ስለዚ ቀጽልዎ ይብለና ኣሎ። ሞዴል ኣፈወርቂ፣ ነመስግነኩም። ኣብዚ ትህቡና ኮመንትስ ኣዚና ኢና ተገዲስና ንከታተሎ። ርእይቶኹም፣ ሓሳብኩም፣ ነቐፌታኹም ሓጋዚ ስለ ዝኾነ ክትቅጽልዎ ንላቦ። ብቁጽሪ ቴሌፎን 122474 ናብ መልሲ ኣብ መስመር እንተ ደኣ ደዊልኩም ድማ ክትሳተፉ ትኽእሉ ኢኹም። ኣብ መስመር ሰብ ኣለና። ሄሎ፣ ሰላማት። ሰላም፣ ከመይ በለ? ግርም፣ መን ክብል? ያሬድ እዩ። ያሬድ መን? ያሬድ ኢሳያስ። ያሬድ መን? ያሬድ ኢሳያስ። ኢሳያስ። ካበይ ኢኻ ያሬድ? ካብ ኣስመራ። ኣስመራ። ካበይ ቦታ? ማእከል ከተማ። ከተማ። ኣራይ ያሬድ፣ ክትዕወት ተስፋ ንገብር። ገብረዝጊ እዩ ክሳብ ሕጂ ሓንቲ ካርድ ተዓዊቱ ዘሎ። ናይ ሎሚ መደብና መወልቱ፣ እተን ካርድ ዘዳልውልና ሚኒስትሪ ሕርሻ እዮም ንእግረ መንገድና። ኩለን ሒዝካየን ክትከይድ ተስፋ ንገብር። ናይ ሰለስቲአን ካርድ ማለት እየ። ስለዚ ሕቶ ክትመርጽ፣ ቁጽሪ ምረጽ። ኣብ ቀዳማይ ደርቢ። ቁጽሪ 1 ኣላ፣ 2 ኣላ፣ 3፣ 5፣ 6፣ 8። 6። 6። ጽብቕቲ ሕቶ እያ በጺሓትካ ዘላ። ሽሩፍ ትሕዝ ዲኻ? እዚ ሰናቲም ናይ ናቕፋ ካብ 1 ክሳብ ክንደይ ዝኸይድ ሰናቲም ናቕፋ? ካብ 1 ክሳብ 100። ክሳብ 100። እወ። ኣስተውዒልካሉ ኣለኻ እንታይ ትሕዝቶ ኣለዎ? ብቕድሚት እንታይ ኣለዎ? ብድሕሪት እንታይ ኣለዎ? እወ፣ ደሓን። ኣብ ቅድሚት፣ ብድሕሪት ከኣ፣ ስእሊ ናይ እንስሳታት ኣሎ። ልክዕ። ሳያ፣ ልክዕ። ሕጂ ምሳኣ ምትእስሳር ኣለዋ። ንኸይድ ናብታ ሕቶ። ኣብ ኩለን ናይ ሓጺን ባጤራታት ሃገርና ካብ ዝርከቡ እንስሳታት ዘገዳም ኣርባዕተ ጥቐስ። ሕጂ እንታይ ክትብል ኢኻ? ኣብ ናይ 100 ሳንቲም ከምዚ ዓይነት እንስሳ ኣሎ፣ ኣብ ናይ 50 ሳንቲም ከምዚ ዓይነት። ንኸይድ በል። ኣብ ናይ 100 ሳንቲም ሓርማዝ። ሓደ። ኣብ 25 ዜብራ። ኣብ 25? ዜብራ። ኣድጊ በረኻ፣ ሕራይ። ኣብ 10 ሰገን። ኣብ 10? ሰገን። ሰገን፣ ኣንበሳ። ኣብ 1 ጤለበዱ። ኣብተን ካልኦት ከ? ኣብ 50 ሳንቲም ከ? ኣብ 50 ዓጋዜን። ዓጋዜን። ጽቡቕ ኢኻ ኣስተውዒልካ ኣለን። ኣብ 5 ነብሪ። ኣንበሳ። ኩለን መሊስካየን። ቅኑዕ መልሲ። ክንሪኣ እታ መልሲ? ኣብ 1 ሳንቲም ጤለቤዱ፣ ኣብ 5 ሳንቲም ነብሪ፣ ኣብ 10 ሳንቲም ሰገን፣ ኣብ 25 ሳንቲም ኣድጊ በረኻ፣ ኣብ 50 ሳንቲም ዓጋዜን፣ ኣብ 100 ሳንቲም ድማ ሓርማዝ። ስለዚ ያሬድ፣ ቅኑዕ መልሲ፣ ሙሉእ፣ ጽቡቕ ኣስተውዒልካ ኣለኻ። ነመስግነካ። ናይ 110 ካርድ ድማ ኣውሒስካ ኣለኻ። ንቐጽል ወይስ ኣኽለና? እወ፣ ንቐጽል። ንቐጽል። ካብ ገብረዝጊ ተማሃርካን? ገብረዝጊ ተኣኽለኒ ኢሉ እዩ ወፂኡ። ንደሓን ንቐጽል። ክንፍትና ኢና። መጀመርታ ዲኻ ትኣቱ ዘለኻ ወይስ ቅድሚ ሕጂ ተሳቲፍካ ትፈልጥ ኣብ መልሲ ኣብ መስመር? ኣይ፣ ኣይተሳተፍኩን። ጽቡቕ። ገብረዝግስ ሓቂ እዩ። ሳልሳይ ግዜ ምስ ኣተወ እዩ እታ ሽግር ተረዲኣቶ። ሓቂ እዩ፣ መዝራ። ሰሚዕኻዮ ነርካ እንቶይ ክዛረብ ከሎ? ኣይ፣ ኣይሰማዕናን። ኣይሰማዕኻዮን እንታይ ኢሉ? ቴሌቪዥን የብልናን ወይ? ኣዋ። ክልተ ግዜ ኣትየስ ኣብ ቀዳመይቲ ምስ መለስኳን ኣብ ካልኣይቲ ምስ ሰገርኩ ኣይሰገርኩን። ስለዚስ ሕጂ ሳልሳይ ግዜ ከምኣ ከይትመፀኒ ኢለ ኢሉ። ተማሂርላይ። ተማሂርላይ። ንስኻ ሕጂ ተስፋ ገብር ሰለስቲአን ትምልሰን ግን ኣጆኻ። ሓራይ ንኺድ በል ኣብ ካልኣይ ደረጃ። ዓይነት ቁፅሪ? ቁፅሪ ክንደይ? 2። ቁፅሪ 2። ናብ ቁፅሪ 2፣ ስፖርት ከመይ ኢኻ? ስፖርት ዳ ናይ ሕማም። ናይ ሕማምካ? ግርም። እሞ ናይ ስፖርት እንታይ መፅያትካ ዘላ? ሓራይ ንፍትን። ሓራይ ተስፋ ንገብር ትዕወት። ክንከይድ ኢና ነታ ሕቶ ክንሪኣ ኢና። ኣብ ታሪኽ ፕሪምየር ሊግ እንግሊዝ ናይ ፈለማ ሃትሪክ ዘቑፀረ መን እዩ? ዜግነቱ ኸ? ሃትሪክ ፈሊጥካ ኣለኻ? ኣብ ሓደ ፀወታ ሰለስተ ሸቶታት ምምዝጋብ ማለት እዩ። ክብዶ ኢላ እዚኣስ? ኣቃቃወ። ኣንፈት ክበካ? ጋንታ ወይ ገለ። ዜግነቱ ክበካ? ፈረንሳዊ። ፈረንሳዊ? መን ይኸውን? ኣርሰናል። ስሙ ኢኻ ትበኒ ሕጂ። ዜሮ። ኣይሰማዕኻን። ፓትሪክ ቬራ። ኣብ ፓትሪክ ቬራ? ኦ። ና፣ ኣይኮነን። ሄንሪ? ኣይኮነን። ኩሎም ክትበፅሖም እያ። ኣጃ ፕሪምየር ሊግ እየ ኢለካ ዘለኹ ከዓ። ኦ፣ ፕሪምየር ሊግ። ኣብ ኣፃወቲ ፈረንሳውያን በልኪዶም። ክልተ ዕድል፣ ክንደይ ዕድል ክበካ? ክልተ? ኣራይ፣ ደሓን። ክልተ ዕድል። ክልተ ዕድል፣ ፅቡቅ። ኣራይ። ንኸይድ። ኣጆኻ በል። ኣረ፣ ኣረ። ንኸይድ ባ? ኣረ። ኣንተ ንረአ ዘለና። እሞ ግዜ ክንበካ ኢና በል። ክንደይ ካሊት ክንበካ? 20 ካሊት? ቁሩብ ኣብዝሓ በል። ካብ 20 ንላዕሊ? ኦ። ክንደይ እሞ? 30? ኣረ፣ 30 ካሊት ክንሪኣ ኢና። እታ ስክሪን ምስ ጀመረት ኣነ ክነግረካ እየ፣ ስክሪን እንተ ደኣ ዘይብልካ። ስለዚ 30 ካሊት ሂብናካ ኣለና፣ ጀሚራ ኣላ። ኣረ። እንተ ደኣ ኣኺላ እታ ሰዓት ግን ባዕላ እያ እታ መልሲ ትመጽእ። ቅልጥፍ በል፣ 20 ካሊት ተሪፈናኻ ኣለዋ። ጋንታ ክትነግረና ትኽእል? ኣይነግረካን እየ። ነጊረካ ቆብ ከተብላ እንድያ። 10 ካሊት ተሪፈን። ኣጆኻ ፈትን፣ ፈረንሳዊ እዩ። ፈረንሳዊ። ከይዳ፣ ሓሙሽተ ካሊት ተሪፋ። ሰለስተ። ዚዳን? ኣይኮነን። ኤሪክ ካንቶና እዩ። እውይ። ስለዚ ዩናይትድ ክትብለና ነይርካ። ማንቸስተር ሲቲ ክትብለና። ኦ፣ ኖ፣ ኖ፣ ምፈለጥካዮ። ከማተ ኢለካ ዳ ቆብ ከተብላ እንዲኻ። ፍልጥቲ እያ እዚኣ ነይራ። እታ ፈረንሳዊ ከዓ ደጊፈካ ነይረ እኮ። ኣይ፣ የላን ኣታ ሕቶ ተስተውዒልካ ኣላ። ዜግነቱ እውን ከም ሕቶ እያ እኮ መፅያ ዘላ። ስለዚ ክንተሓጋገዝ ኢና ፈቲንና ነይርና፣ ንኻልእ ግዜ ደሓን። ትኾነካ? ኣረ። ተመኩሮኻ ትኾነካ ትኸውን እያ እዚኣ ያረድ። ኣብ መጻ እንተ ደኣ ኣቲኻ፣ ናብ ካልኣይቲ ቅድሚ ምስጋርካ ሰላም ጌርካ 110 ኻን ትሕዝ። ተማሂርና ኣለና። ተማሂርና ኣለና። ሓራይ ያረድ፣ ነመስግነካ። ብሩክ መዓልቲ። Thank you። ሓራይ፣ ናብ ካልእ ሰብ ክንሰግር ኢና። ሄሎ። ሰላም። ሄሎ። ሄሎ። ሰላማት። ሄሎ። መልሲ ኣብ መስመር ደው ኢልካ ኣለኻ? መን ክብል? እዋ። መን ክብል? ሃይለ ስላሴ። ሃይለ ስላሴ? እዋ። ሓራይ ሃይለ ስላሴ መን? ሃይለ ስላሴ ከሰተ። ከሰተ። ካበይ ኢኻ? ካብ ከርከበት። ከርከበት። ሓራይ ሃይለ ስላሴ ክትዕወት ተስፋ ንገብር። ናብ ሕቶታት ክንከይድ ኢና። ቁፅሪ 1፣ 2፣ 3፣ 5፣ 8 እየን ዘለዋ። ኣራይ፣ 5። ሓራይ ሃይለ ስላሴ፣ እታ ቴሌቪዥን ትከታተለላ ዘለኻ ድምፂ ኣትሕት ተቢልካያ ብቴሌፎን ፅቡቅ ጌርካ ክትሰምዓኒ ትኽእል ኢኻ። ኣራይ። ኩሉ ግዜ ናባና ክትድውሉ ከለኹም ተኸታተልትና ድማ ቴሌቪዥን እንተ ደኣ ድምፂ ጉዲልኩሞ፣ ፅቡቕ እዩ፣ ነመስግነኩም። ስለዚ ክንከይድ ኢና። እዚኣ እውን ምስ ሕርሻ ምትእስሳር ኣለዋ። ከምቲ ዝበልናዮ ብምኽንያት መዓልቲ ምግራብ ዝተዳለወ ሕቶታት ኣለና። ናብታ ሕቶ ክንከይድ ኢና። ቁፅሪ 5። ኣለኻ ዶ ሃይለ ስላሴ? ኣለኹ። ኣራይ፣ ስምዓኒ በል። ብደረጃ ሃገር ከም ሃገራዊ ፓርክ ተኣሚሞም ካብ ዝርከቡ ቦታታት ክልተ ጥቀስ። እስከ ሕቶ? ብደረጃ ሃገር ከም ሃገራዊ ፓርክ ተኣሚሞም ካብ ዝርከቡ ቦታታት ክልተ ጥቀስ። ከብርሃልካ ዶ እታ ሕቶ? ኣራይ፣ እወ፣ ርእየ ኣለኹ። ፍልፍል ሰሎሙና። ፍልፍል ሰሎሙና። ሕራይ። ፍሸምራራ። ፍልፍል ሰሎሙና፣ ፍሸምራራ፣ እቲ ከባቢስ ብሓባር እዩ ሓቀይ? እወ። ሕዛእቲ ኢና ንብል ዘለና ሕጂ ፓርክ ስለ ዝኾነ ሰፊሕ ቦታ ከም ዝሽፍን ኣብ ግምት ምእታው። ሕዛእቲ። ስለዚ ሓንቲ ከም ጠቐስካያ ክንሓስባ ኢና እዚኣ። ኣራይ። ኣንፈት ባቑር። ኣንፈት። ኣንፈት የብላን እዚኣ። ምኽንያቱ ቦታ እንዲ እንታይ ኢና ክንብሎ እሞ? ኣብ ጋሽ ባርካ እወ፣ ግን ስም ክትነግር ኣለካ እኮ። ጋሽ ባርካ ኣዝዩ ሰፊሕ ቦታ እዩ። ብምሉኡ እቲ ጋሽ ባርካ ከዓ ሃገራዊ ፓርክ ክኸውን ኣይክእልን እዩ። ተኾምቢያ። ኣይኮነትን። ስም ኣለዎ። ቁሩብ ኣንፈት። ሰሚዕኻ ትፈልጥ ዲኻ ኸ ሃገራዊ ፓርክ ተኣሚሙ ከም ዘሎ? እዛ ሕቶ እዚኣ ኣብ መልሲ ኣብ መስመር ኣምፂናያ ነርና ቅድሚ ሕጂ። እሞ ዓሊግድር። ኣይኮነን። ናይ መወዳእታ ሓንቲ ዕድል። ቁሩብ ቁሩብ ሓግዘና። ደሓንታ መልሲ ክንሪኣ እሞ እዚኣ በቃ ኦሮማይ ኣይተረኽበትን ደላ። ነታ መልሲ ክንሪኣ ኢና። ሃይለ ስላሴ ሕራይ ራይ በል። ሃገራዊ ሕዛእቲ ሰሜናውን ደቡባውን ባሕሪ፣ ምናልባት ኣብዚ ክትጠቓለል ትኽእል እያ መስለኒ እታ ዝበልካያ፣ ንጽርቲ ዋላ እኳ እንተዘይኮነት። ሃገራዊ ሕዛእቲ ክላ ሓራምዝ ኣብ ጋሽ ሰቲት። ሃገራዊ ሕዛእቲ ክላ ሓራምዝ ጋሽ ሰቲት ካልኣይቲ እያ እዚኣ። ሃገራዊ ሕዛእቲ ኣይሮሪ ሃዋኪል። ሃገራዊ ሕዛእቲ ደሴት ዳህላክ እየን ዝብላ። እወ፣ ንጽርቲ ኣይኮነትን ምልእቲ። ሓንቲ ኣጽፍፍ ኣቢልኩም ተትምልሱ ሓንቲ እውን እኮ ምገበርና ነርና፣ ግን ክልተ ኸ እያ ትብል ዘላ። ፍልፍል እኮ ውሕዚ ሕርምዛት እዩ። ኣንተ ሕቶ ድገመና። ሓግዘና፣ ሓግዘና። ካልእ ግዜ ጀማዓ የቐንየልና፣ ተሳትፎኹም ኣይፈለየና። ሰናይ ይቕሬቱ፣ ክትዕወቱ ኣዚና ደሊና ነርና፣ ግን ኣይኮነትን ኣጋጣሚ። ስለዚ ናብ ካልእ ክንከይድ ኢና። ካልእ ግዜ ክትዕወት ተስፋ ንገብር። ሃይለ ስላሴን ብጾትካን። ካልእ ደዋሊ ኣብ መስመር ኣሎ መስለኒ። ምናልባት እተን ኮመንት ክንሪአን፣ ተወሰኽቲ ኮመንት ኣለዋና ኣብ ዩቲዩብ ንዝረኣይዎ ተኸታተልትና ዝፀሓፉልና ኮመንትስ ኣለዋ። ናዚ ኣንቢብናዮ ነርና ኢና። ተስፋ ኣለም ወልደኣብ፣ ሰላም ንዓኹም ይኹን ኣዳለውቲ ሕቶ ኣብ መስመር፣ መደብ መልሲ ኣብ መስመር ማለት እዩ። እቲ ተቕርብዎ ዘለኹም ኣዝዩ መሃሪ እዩ፣ ቀጽልዎ ከዓ። ኣብ ዝሓለፈ ግዜ ሓደ ሕቶ ሓቲተኩም ነይረ፣ ንሱ ከዓ ኣብ መንጎ ሓኔታን ጎሚዳን፣ ሓኔታ ጎሚዳን ዘሎ ፍልልይ እንታይ እዩ? በጃኹም ተገዲስኩም መልሱለይ ኢሉና ኣሎ። ሓኔታ ጎሚዳ ዝበሃል ሰሚዐ ኣይፈልጥን እየ ኣነ፣ ምስናይ ይቕሬቱ። ግን ሓኔታን ጎሚዳን ፍልልዩ እንተ ደኣ ደሊኻ፣ ሓኔታ ማለት ኣንበሳ ዝቐተለ ሰብ ሓኔታ ይበሃል። ጎሚዳ ቃል ብቓላ እያ። ጎሚዳ ማለት ምጉማድ ማለት እዩ፣ ምቑራጽ ወይ ምብታኽ። ምስ ውትህድርና እንተ ደኣ ኣተኣሳሲርካዮ ከዓ ሓያል ተዋጋኢ ኢልካ ክትገልጾ ትኽእል ኢኻ። ግን ምጉማድ ማለት እዩ ወይ ምቑራጽ ማለት እዩ። ቅጫ ጎሚዱ እውን ክትብል ትኽእል ኢኻ። ብዝኾነ ክትገልጾ ትኽእል ኢኻ ማለት እዩ። ሓያል ሰብ ንመግለጺ ይጥቀሙሉ እዮም ኣብ ዝተፈላለየ መንገዲ። ተስፋ ገብር ነጺራትልካ ክትከውን። ሓኔታ ግን ቀታሊ ኣንበሳ እዩ ሓኔታ ዝበሃል። ናብ ካልእ ኮመንት ክንከይድ ኢና። ኢሳቅ ደጎል ክፍሉ ድማ መርሓባ፣ መደብ መልሲ ኣብ መስመር ካብተን ዝፈትወን መደባት ሓንቲ እያ። ብሃንቀውታ እየ ዝጽበያ። ብጣዕሚ መሃሪትን ኣዘናጋዒትን መደብ እያ። ካብዚ መደብ እዚ ብዝያዳ ብዛዕባ ናይ ሃገርና ኤርትራ ዝምልከት ሕቶታትን መልሶምን፣ ብፍላይ ነዞም ቅድም ኢልና ናብ ስደት ዝወጻና ብዙሕ መሃሪ መደብ እዩ። የቐንየልና፣ ቀጽልዎ ክብል ከኣ እላቦ። ኢሳቅ ደጎል እየ ካብ ኖርወይ ኢልና ኣሎ። ነመስግነካ ኢሳቅ። ናብ ካልእ ክንሰግር ኢና። ናይ መወዳእታ ተስፋ ማርያም ክፍለ ድማ እዛ መደብ ጽብቕቲ እያ፣ ኣብ ገለገለ ግን ክእረም ዘለዎ ነገራት ኣሎ። ንሱ ኸኣ ንሰባት ብማዕረ ጌርካ ዘይምርኣይ ኣሎ። ንገሊኦም ክትሕግዝዎም ምድላይ፣ ንገሊኡ ኸኣ ከም ዘላታ። ስለዚ ሰብ ኣብ መርከብ ይሃሉ ኣብ ጠፈር ይሃሉ ኩሉ ብማዕረ ክረአ ኣለዎ ኢሉና ኣሎ። ንጽርቲ ርእይቶ፣ ቅብልቲ ርእይቶ፣ ኣዚና ነመስግነካ። ብዝከኣለና መጠን ከምኡ ክንገብር ክንፍትን ኢና። ነመስግነካ። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። ሰላማት። ሰላም፣ ከመይ ውዒልኩም? ግርም፣ መን ክብል? ፌበን እበሃል። ፌበን። እወ። ፌበን መን? ፌበን በራኺ። በራኺ። ካበይ ፌበን? ካብ ኣኽርያ። ኣኽርያ። ናይ ሎሚ ናይ መጀመርታ ጓል ኣንስተይቲ ደዋሊት ኢኺ። ተስፋ ገብር ትዕወቲ። ስለዚ ካብ ቁጽሪ 1፣ 2፣ 3 ከምኡውን 8 እየን ተሪፈን ዘለዋ ኣብ ቀዳማይ ደረጃ። ሓንቲ ቁፅሪ ምረፂ። ሓሙሽተ ተመሪፀ ማለት እዩ። ቁፅሪ ሓሙሽተ ከይዳ እያ። እወ፣ ደሊኽያ ነርኪ? እወ፣ ቁፅሪ ሓደ። ቁፅሪ ሓደ። ስለምንታይ ዳ ቁፅሪ ሓሙሽተ? እዋይ፣ እንዴ፣ ከምኣ ሓሲበ ፀኒሐ። ኣረ። ስፖርት ዳሕን ዲኺ? እወ፣ ኣይፈልጥን እየ ሰብ። ደሓን ክትፈልጥያ ግባእ እዚኣስ። ኣብ ዜና ብተደጋጋሚ መፅያ ምስ ጓል ኣንስተይቲ ምትእስሳር ስለ ዘለዋ ኣጋጣሚ ክትምልስያ ተስፋ ገብር። ክንቀይራ ስለ ዘይንኽእል ግን ናባ ክንከይድ ኢና ታሕቶ ብሓባር ክንሪኣ። ኣረ። ኣብ ቤይሩት፣ ኣውስትራልያን ደቡብ ኮርያን ሰለስተ ግዜ ሃገራዊ ናይ ማራቶን ክብረ ወሰን ዝሰበረት ኤርትራዊት ኣትለት መን ትበሃል? እዋይ፣ እዛ ኩናማ ዶ ትኸውን? ትኸውን እያ እንደ ስማ ጥቀስ እያ። ሃገን ስዕን። እንደ ስማ ጥቀስ እያ። ሳምራዊት? ኣይኮነትን። እዋ፣ ሓግዘኒ እምበር ንእሽተይ። ሓንቲ ክሕግዘኪ ዝኽእል ኦሎምፒካዊት ኣትለት እያ። ኦሎምፒካዊት ኣትለት እንታይ ማለት እዩ? እዋይ፣ እንደ ብዙሕ ኣይፈልጥን እየ። ፍጹም፣ ወላ ሓንቲ ኣንፈት የብልክን። ኦሎምፒክ ዝበሃል ነገር ከም ዘሎ ክትፈልጢ ዶ? እዋ፣ እፈልጥ። ትፈልጢ ኢኺ። ሕጂ ኦሎምፒካዊ ውድድራት ከዓ ይካየድ እዩ ኣብ ዝተፈላለያ ሃገራት። ብነጥቢ ብቕዓት እንተለካ ካብቲ ኦሎምፒካዊ ውድድራት ትሳተፍ። ኦሎምፒካዊ ኣትለት ድማ ትበሃል እንተ ደኣ ኣብ ከምኡ ተሳቲፍካ። እዛ ኣትለት እዚኣ ሕጂ ኣብ ከምኡ ደረጃ ክትሳተፍ ዝኸኣለት ሓያል ኣትለት እያ። ካብተን ምምካሓለን ኣትለታትና እያ። ሓንቲ ዕድል ክበኪ ኣጆኺ፣ ፈትኒ። እንተ ደኣ ዘይትፈልጥያ ኮይንኪ ክንከይድ። እዋ፣ እንደ ኣይፈለጥክያን። ኣይፈልጣን እየ። እንደ፣ እዋ። ኣራይ በቃ ደሓን ንመጻኢ ትኾንኪ ዜና ተኸታተሊ። ኢንተርቪው ጌራ ነይራ ኣብ ቲቪ፣ ሙሉእ ሰፊሕ ቃለ መሕትት ዜና ተሰሪሕላ ነይሩ ኣብ ጋዜጣ፣ ኣብ ሬድዮ። ቁሩብ ስምዓ ኣብል ኢኻ ሓራይ ዶ? ንእግረ መንገዲ ክጽቡቕ እዩ ኮይኑ ስምዓኒ። ኦሎምፒካዊት ኣትሌት ናዝሬት ወልድያ። ስለዚ ካልእ ግዜ ክትዕወቲ ተስፋ ንገብር ፌቨን፣ ነመስግነኪ። ተሳትፎኺ ኣይፈለየና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። ሰላማት፣ መን ክብል? ሰላም፣ ሰላም። መን ክብል? መሪሕ። መሪሕ መን? መሪሕ ዓንዶም። መሪሕ ዓንዶም። ካበይ ኢኻ መሪሕ? ካብ ፎርቶ ሳዋ። ፎርቶ ሳዋ። ኣራይ መሪሕ፣ መቸም ናይ ሎማዓንቲ ከምዚ ዝሪኦ ዘለኹ ሓንቲ ናይ 110 ካርድ ጥራሕ ኢና ሂብና። ኦ። በጃኻ ተማዋተለን እዚአን ተረፋ። በቃ ተስፋ ገብር ክዕወት ኢለ። ኣጆኻ በል። ኣራይ መሪሕ፣ እተን ተሪፈናና ዘለዋ ቁፅሪ ክልተ፣ ሰለስተ፣ ሸሞንተ እየን። ሓንቲ ምረፅ። ኦኬ፣ ቁፅሪ ክልተ። ሓራይ፣ ቲቪኻ ድምፂ ቁሩብ ቀስ ኣብላ። ኮይ ሰራይ። ክንሰማማዕ ምእንቲ ድምፂ ቀስ ኣብላ። ኦኬ፣ ኣራይ። ቀስ ኣራይ። ኣብላ። ሓራይ፣ ሕጂ ፅቡቅ ኣሎ መስለኒ። እታ ሕቶ ምስ ስፖርት ምትእሳር ኣለዋ። ተስፋ ገብር ትፈልጥ ትኸውን ስፖርት ገለ። ኦኬ፣ ኣራይ። ሓራይ፣ ንኸይድ። እታ ሕቶ ክንሪኣ ኢና። 1023 ናይ UCI ዓለም ለኻዊ ማሕበር ቅድድም ብሽክለታ ነጥቢ ኣዋህሊሉ ዝግስግስ ዘሎ ኤርትራዊ ተቐዳዳማይ ብሽክለታ መን ይበሃል? ሳጉኡ ኸ? ኦኬ፣ እስከ ድገመለይ። 1023 ናይ UCI ዓለም ለኻዊ ማሕበር ቅድድም ብሽክለታ፣ UCI ትፈልጦ ኢኻ ሓቀይ? ኦ። ነጥቢ ኣዋህሊሉ ዝግስግስ ዘሎ ኤርትራዊ ተቐዳዳማይ ብሽክለታ መን ይበሃል? ሳጉኡ ኸ? ኦኬ። ዝለዓለ ዘለዎ ማለት እዩ፣ ሓቂ ዶ? ነጥቢ ዶ? ኦ። ዋ። ካብቶም ኤርትራውያን ኩሎም ማለት እዩ። መስለኒ። ኦኬ። ቢንያም ግርማይ፣ ቢንያም ግርማይ። ኦኬ፣ ክፍትን ዶ እሞ? ፈትን፣ ዋ። ቢንያም ግርማይ? ቢንያም ግርማይ። ሳጓ ኸ ትብል ኣላታ፣ እንተ ደኣ ኦኬ፣ እሞ መሊሳ ድያ እታ መልሲ? እንደ ሙሉእ መልሲ ኢና ንደሊ። ሳጓ ናይ ቢንያም፣ እንታይ እሞ? ቤንጃሚን። ቤንጃሚን ኣይኮነን። ሳጓ ኣላቶ ካልእ። ኦኬ፣ እሞ ቁኑዕ መልሲ ደሓን። እሺ፣ በቃ። ኣረ፣ ቢንያም ግርማይ ጠቃሪ ሳጉ ኢሎሞ። ኦኬ፣ ኦኬ። ሓራይ፣ እታ መልሲ፣ ቢንያም ግርማይ እዩ። ንስገር ወይስ ኣኽለካ? ኦ፣ ንቐጽል። ንቐጽል። ሓራይ፣ ኣብ ካልኣይ ደረጃ፣ ብዘይካ ቁጽሪ 2ን 10ን ካልእ ኣይተሓተተን። ኦኬ፣ ሓራይ፣ ክንደይ ኣለዋ? ብዘይካ ቁጽሪ 2ን 10ን ካልእ ኩሉ ኣሎ፣ ካብ 1 እስካብ 10። ሓራይ፣ ቁጽሪ 2። 2 ተሓቲታ እያ። ኣሃ፣ 8 ኸ? 8 ክንከይድ። ሓፈሻዊ ፍልጠት እያ እዚኣ። ኦኬ፣ ሓራይ። ተስፋ ገብር ክትምልሳ። ናብታ ሕቶ ክንሰግር ኢና። ሓራይ። ኣብ ነፈርቲ ዝርከብ ብጸሊም ሳጹን ወይ ድማ ጸለምቲ ሳጹናት፣ ብላክ ቦክስስ ዝፍለጡ ሕብሮም እንታይ እዩ? ፈሊጥካ ኣለኻ ብላክ ቦክስ? ሰሚዕካ ትፈልጥ ዶ? ብላክ ቦክስ፣ እንድሕር ቁሩብ እስከ ኣብርሃለይ። ብላክ ቦክስ እንታይ እዩ? ሳጹን እዩ። ሓንቲ ነፋሪት እንተ ደኣ ሓደጋ ኣጋጢምዋ፣ ቀልጢፎም ነዚኣ እዮም ክረኽብዋ ዝፍትኑ። ምኽንያቱ እቲ ብምሉኡ ናይ ርክባት ዝነበረ ኮሚኒኬሽን ሓበሬታታት ብምሉኡ ዝዕቅብ ሳጹን እዩ። ኣዝዩ ተሪር እዩ። እታ ነፋሪት ሓደጋ እንተጋጢምዋ እውን ብቐሊሉ ዘይስበር እዩ። ስለዚ ነቲ ድሕሪኡ፣ ድሕሪ ሓደጋ ከጋጥም ዝኽእል መርመራታት ዝጠቕሞም ሓበሬታ ንክረኽቡ ቀልጢፎም እዮም ነዚኣ ክረኽብዋ ዝደልዩ። ነቲ ናይ ኮሚኒኬሽን ዝነበረ፣ ናይ ርክባት ዝነበረ ትሕዝቶታት ኣብኡ ስለ ዝጸንሕ። ኦኬ። ብላክ ቦክስ ወይ ጸሊም ሳጹን እዩ ዝበሃል። ሕብሩ እንታይ እዩ? ሕብሩ ማለት እዩ። ሕብሩ ሕጂ እንታይ እዩ? ኦኬ። ማራይ ሓንሳእ ዶ ክሓስበላ? ሕሰበላ። ሬድ፣ ቀይሕ ማለት እዩ። ኣይኮነን። ክንደይ ዕድል ክበካ? ክልተ? ወላ ሓግዘና ብሰለስተ ገለ። እሞ ሓንቲ ከይዳ ኣላ፣ ሕራይ፣ ብሕጂ ክልተ፣ ሕራይ። ጻዕዳ፣ ዋይት። ኣይኮነን፣ ሓንቲ ተሪፋ። ኦኬ፣ እሞ ቁሩብ ግን ጸሊም ከም ዘይኮነ ግን ፈሊጥካያ ኣለኻ። ብላክ ቦክስ ኢሎሞ እንከለዉ፣ ጸሊም ከም ዘይኮነ ግን ፈሊጥካያ ኣለኻ። ጽቡቕ ነገርካ። ሕጂ፣ ኦኬ፣ ጸሊም ኣይኮነን። ሕራይ። ሕጂ ኺድ በል፣ ሓንቲ ተሪፋ። ጸሊም ኣይኮነን። እዋይ፣ እሞ ቁሩብ ሂንት ገለ ትበና? ንሕብሪ እንታይ ክንብል ንኽእል? ንሕብሪ እሞ እንታይ ክንብሎ ኢና? ማለት የስ ብዙሕ ሕብሪ እንድዩ ዘሎ? እወ፣ እሞ? ሓግዘና። ከመይ ሕጂ ንኣብነት እንታይ ክብለካ ትጽበ? ማለት ከምቲ ጀማሪ ምዃንስ ቁሩብ። እንታይ ክብለካ እሞ? እንታይ ክሕግዘካ? ማለት ኣንፈት ገለ ቁሩብ ንዕድመ። እንታይ ምበልካኒ ንዓይ? ንዓኻ? እንታይ ሓገዝ ምሃብካኒ ነርካ? ከምዛ ንስኻ ትምልስ ኣለኻ ተዝምልስ። ቁሩብ ኣፋፍኖት ምሽ ኣሎ፣ ቁሩብ ትሕግዘና። ንኣብነት? ፈትና በል፣ ፈትና በቃ። ክሕግዘካስ ኣይክእልን እየ ማለት እየ። የብላን መእተዊ መውፅኢ፣ ንሕብሪ ስታይ ኢና እሞ ክንብላ። ኣጆኻ። ኦኬ፣ ክፍትን ደሞ? ሓንቲ ፈትን። ሕብሪ ኣልቦ፣ ማይ ማዮ። ማይ ማዮ። ክንሪኣ ኢና በልታ መልሲ። ኣለካ ድዩ ስክሪን? ቲቪ ኣለካ ድዩ? እወ፣ ኣለኒ። ኣራይ፣ እሞ ትሪኣ ኣለኻ? እወ፣ ሪኣ ኣለኹ። እንታይ መፅያ? ኣይ፣ መጻትን ደላ እስኪ ሕጂ። መንገዲ ኣላ? ኣዎ፣ መንገዲ ኣላ፣ ፎርቶ ርሑቕ እንዲ። ሪኣ? እውይ፣ እዎ። ኣዋ። ኦሬንጅ እቲ ሕብራ፣ መሪሕ። ኣይመለስካያን፣ ካልእ ግዜ ክትዕወት ተስፋ ንገብር። ነመስግነካ፣ ተሳትፎኻ ይፈለየና። ቴሌፎን ኣለና። ሄሎ። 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 ሰላማት። ከመይ ትፋኢሉ? ግርም፣ መን ክብል? ኣቤል ይበሃል። ኣቤል መን? ኣቤል ሙልጌታ። ሙልጌታ? ኣቤል ሙልጌታ? እዎ፣ ኣቤል ሙልጌታ። ሄሎ። ሄሎ፣ ሄሎ። ኣብ መንጎ ወፂና ኣሎ ኣቤል። ኣለኹ፣ ኣለኹ። ኣለኻ ዶ? ኣረ ኣቤል፣ ኣቤል መን ኢኻ? ኣቤል ሙልጌታ። ኣራይ፣ እንቋዕ ጸናሕካ። እንቋዕ ወጻኻ። ካበይ ኢኻ ኣቤል? ኣቤል ካብ ጢዖ። ጢዖ። ሓራይ፣ ተስፋ ገብር እዘን ካርድ ተሪፈናና ዘለዋ ክትወስደን። ብምኽንያት መዓልቲ ምግራብ ምስ ሚኒስትሪ ሕርሻ ተሓባቢርና ዘዳለናዮ፣ ሚኒስትሪ ሕርሻ ዘዳለውዎ ሽልማት ኢና ሎሚ ፍሉይ መደብ ጌርናሉ ዘለና። ከምቲ ኣስተውዒልካሉ ተኾይንካ ከዓ፣ ብዙሕ ሕቶታት ነቲ ናይ ሕርሻ ዝምልከት ወይ ነቲ መዓልቲ ዝምልከት ኢና ቀሪብና ዘለና። ኣቤል፣ ቁፅሪ 3ን 8ን እየን ተሪፈን ዘለዋ። ሓንቲ ምረፅ። 8 ግበረለይ፣ 8። 8 ልክዕ ትዕወት ተስፋ ንገብር። እዛ ሕቶ እዚኣ፣ ክልተ ዕድል ክህበካ እየ ንክትምልሳ። ኣብ ሰሚዕኻ ትፈልጥ ኢኻ ምሽ? እንተ ደኣ ኣግራብ ንኸይበርሱ ብዙሕ ፃዕርታት እንድዩ ዝግበር። መጎጎ ደሓነት ገለ ክበሃል ሰሚዕካ ኣለኻ ዲኻ? እወ፣ እወ፣ እወ። ምሳ ምትእስሳር ኣለዋ። ስለዚ እታ ሕቶ ኣስተውዕለላ ኢኻ። ክልተ ዕድል ኣለካ ንኽትምልስ። ጥንቅቕ ኢልካ መልስ፣ ናብታ ሕቶ ክንከይድ ኢና። ሕራይ። ቆጣቢት ጸዓት እቶን ኣድሓነት ካብታ ባህላዊት እቶን ብኽንደይ ሚእታዊት ዕንጨይቲ ትቑጥብ? ሕቶ ዶ ክደግመለይ? መጎጎ ደሓነት ካብታ ባህላዊት እቶን ወይ ካብታ ባህላዊት መጎጎ ብኽንደይ ሚእታዊት ዕንጨይቲ ትቑጥብ? ኣብታ ባህላዊት እቶን እንተ ደኣ ኩንታል ኣእቲኻ ትስንክት ነርካ፣ ንኣብነት እንተ ደኣ ተመሳሳሊ ውፅኢት ንኽትበካስ ክንደይ ዕንጨይቲ ተእቱ ማለት እያ ብሓፂሩ? እሞ ሬንጅ ሃበኒ። ሬንጅ ክበካ? እዋይ፣ ኣኽቢድካልና እዚኣሲ። ሓራይ፣ ክንደይ ሬንጅ ክበካ? ናይ ክንደይ ፍልልይ? እዋ፣ ናይ 10 ተገበርካለይ ዶ? ናይ 10 ፍልልይ? ሓራይ፣ እሞ ሰለስተ ምርጫ ክበካ እየ። ሓራይ። ምርጫ ክበካ ዶ? ሬንጅ ከይኮኑስ ምርጫ ክበካ? ጸገም የለን። ምርጫ ክገብረልካ እየ። ጸገም የለን? ሓራይ። 30 ሚእታዊት፣ 40 ሚእታዊት፣ 50 ሚእታዊት፣ 60 ሚእታዊት። እዋ፣ ከመይ ደኣ ለማድረግ ኣለ ኣዝዮም? በቃ እንታይ ደኣ? ምርጫ ስለ ዝኾነት ግን ሓንቲ ዕድል እያ ዘላትካ። ሕጂ ተጠንቂቕካ መልስ። ብ60 ኢለ ኣለኹ። 60 ሚእታዊት ኣይመለስካዮን ኣቤል። 50 ሚእታዊት እያ ትቑጥብ። ኣስታት 50 ሚእታዊት ትቑጥበ፣ ፍርቂ እያ ትቑጥበልካ ማለት እዩ። ንኣብነት 10 ጣይታ ከተውፅእ እንተ ደኣ ርብዒ ኩንታል ድዩ ትወስድ ነርካስ ፍርቂ ርብዒ የድልየካ ማለት እዩ ኣብ መጎጎ ደሓነት። ስለዚ ኣቤል ናይ መወዳእታ ደዋሊ ኢኻ፣ ነመስግነካ። ዝኸበርኩም ተኸታተልቲ፣ ንሕጂ ተዳልዩ ዝነበረ መደብ መልሲ ኣብ መስመር ኣብዚ ተዛዚሙ ኣሎ። እዚ መደብ እዚ ቀትሪ ቀዳም ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ስለምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ደሓን ቅኒ።